ሰላም ተኸታተልቲ መደባት ማእኮል ጎልጎል ስፖርት ንዶም 522 ናሓሰ ካልኣይ ዙር ትሕዝቶ መደብና ዘዳሊ ናይ ዕለታዊ ፍጻሜታት ስፖርት እንሆ ምክትታልኩም ብክብሪ ንዕድም ኣብ ቀዳማይ እግሪ መጻረዪ ጸወታ ኮንፈረንስ ሊግ ተጸሚዳ ዘምሴት ክለብ ቸልሲ ዓወታ ብዝገባ ወፂያ ኣብ ሜዳ ስታንፎርድ ብሪጅ ንስዊዘርላንዳዊት ክለብ ሰርቤት ዓዲማ ጸወታ ዘካየደት ክለብ ቸልሲ ክልተ ባዶ ብዝኾነ ውፅኢት ክትዕወት ኪኢላ ቸልሲ ኣብ ቅዳ 343 ተኻይታ ኣብ ዝወረደትሉ ዕድምቲ ክለብ ሰርቤት ድማ ኣብ ቅዳ 343 ተኻቲታ ኣትያ ነይራ እዘን ጋንታት ንቀዳማይ ብረ ፀወተን ብዘይሸወቶ ብናይ ሓባር ውፅኢት ብምዛም ናብ ዕረፍቲ ብናይ ሓባር ጉዕዘየን ወፅአን ነይረን ድሕሪ ዕረፍታ ዝቐፀለ ካልኣይ ብረ ፀወታ ድማ እታ ሕሜታ ጀሚርዋ ዝነበረ ክለብ ቸልሲ ኣብ መበል 50 ደቂቕ ፍፁም ቅላዕ ብምርካብ መሪሕነት ሒዛ ነታ ዝተረኽበት ዕድል ድማ ፈረንሳዊ ኣጥቃዒ ክሪስቶፈር ንኩንኩ ሓላፍነት ሃሪሙ ዘመዝገባ ሸወቶ እያ ድሕሪ እውን ቸልሲ ድሕሪ 25 ደቂቕ ናይዛ ሸቶ ኣብ መበለ 76 ደቕም ካብ እንግሊዛዊ ኣጥቃዓይ ኖኒ ማዲካ ሸቶ ብምርካብ ኣብ ሜዳ ክልተ ባዶ ተዓዊታ ክትወፅእ ኪኢላ እዚ ከምዚ ኢሉ እንከሎ ካልኣይ እግሪ ፀወታ እዘን ክለባት 29 ናሓሰ ኣብ ሜዳ ስዊዘርላንዳዊት ክለብ ሰርቤት ክካየድ እዩ እንግሊዛዊት ክለብ ማንቸስተር ዩናይትድ ንምስጋር ኡጋርተ ናብ ሜዳ ኦልትራፎርድ ኣብ ትገብሮ ዘላ ፃዕርን ደገፍታት ትፅቢት ኮይንዎም ኣብ ዘሎ እዋን ንምንታይ ተናውሒ ዝብላ ርእስቲ ድማ ተላዒሉ ከም ዘሎ ተሓቢሮም ናይ ከተማ ማንቸስተር ክለብ ዩናይትድ ንኡራጋያዊ ኣካፋሊ ኢማኑኤል ኡጋርተ ንምፍራም ምስ ፈረንሳዊት ክለብ ፒኤስጂ ንነዊሕ እዋን ክዘራረብ ፀኒሓ እዮም ንሕጅጋ ስፖርታዊት ጋዜጣ እዛ ኣትለቲ ከም ዘረጋገፀቶ ኣብ መንጎ ቀጥራውያንን ሰርጅን ብራክትሊቭን ዝነበረ ርክብ ነቲ ተፀዋተ ናብ ከተማ ማንቸስተር ቀልጢፉ ከይሳገር ዝተሓላለኸ ከም ዝገበሮም ቢባ ከምዚ ዝከር እንግሊዛዊ ቢልነር ሰርጅን ብራክትሊቭ ናብ ቦምበር ባንኪ ቀጠር ሸክ ጃሲም ቢን ሓሚድ ኣልታኒ ረትዑ ኣብ ማንቸስተር ዩናይትድ ብፅሒት ከም ዝገዘ ዝዝንጋዕ ኣይኮነን እቶም ማሕበር ፈረንሳዊት ክለብ ፒኤስጂ ዝኾኑ ቀጥራውያን ብብሪጣናዊ ቢልነር ሰርጅን ብራክትሊቭ ኣብ ማንቸስተር ዩናይትድ ተሳዕሮም ምህላዎም ከዓ ከም ዝፀልእዎ ይግለፅም እቲ ኮይኑ እቲ ግን ማንቸስተር ዩናይትድ ንኢማኑኤል ኡጋርተ ንምፍራም ቀሪባ ከም ዘላ ጋዜጣ ዛ ኣትለቲክ ኣብ ሕታም ኣስፊራ ኣላ እስጳኛዊ ኣከፋፋሊ ሚካኤል መሪኖ ሓድሽ ተፃዋታይ እንግሊዛዊ ክለብ ኣርሰናል ንምዃን ኩሉ ውዕል ተዛዚሞ ከም ዘሎን ሎሚ ናብ ለንደን ክበርር ከም ዝኽእልን ካብ እስጳኛ ዝወፁ ፀብፃባት ገሊፆም ካብ መግለፂ እስጳኛዊት ጋዜጣ ማርካ ዝወፀ ፀብፃብ ከም ዝሕብሮ ፕረዚደንት ሪያል ሶሲዳድ ጆኪን ኣፕሪፓይ ነዚ ውዕል ንምዝዛም ንክለብ ወኪሉ ናብ ለንደን ከም ዝተጓዕዘ ሓቢራ እዚ ኣከፋፋሊ ትማሊ ምስ ሪያል ሶሲዳድ ኣብ ዝገበሮ ልምምድ ብሰንኪ ቃን ዛሕቆ ብዙሕ ኣይተሳተፈን ሕጂ ግን ከም ተፃወታይ ሪያል ሶሲዳድ ናይ መወዳእታ ህሞታት የፃፍፍ ከም ዘሎን ናብ እንግሊዛዊት ክለብ ኣርሰናል ክዛዝን ወዲኡ ከም ዘለካ እቲ ፀብጻብ የረድም ዜካ እዚ እስጳኛዊ ኣከፋፋሊ ሚካኤል መሪኖ ከምቲ ልሙድ ኣብ ሪያል ሶሲዳድ ልምምድ ክገብር ኣብ ፅንሓሉ እታ ናይ ላሊጋ ክለብን ኣርሰናልን ድማ ቅድሚ ምዝዛም ሞስኮት ምስጋር ክዘራርባ ፀኒሐን እየን ፕረዚደንት ኣፕሪፓይ ነዚ ዘተትማሉ ሶኒ ብግልፂ ኣፍልጦ ብምሃብ ዝሓለፈ ሰሉስ ምሸት ድማ ናብ ከተማ ለንደን ብነፋሪት ክኸይድ ተራእዩ ነይሮም ሕጂ ከዓ ባስታት 32 ሚልዮን ዩሮ ብቐጥታ ምስ ተወሳኺ 5 ሚልዮን ዩሮ መስርሕ ምስጋር መሪኖ ተዛዚሙ ይርከበም ከምቲ ትፅቢት ዝግበረሉ ከዓ ብርግፅ ዝመስርሕ ምስጋር ሎሚ ወይ ከዓ ፅባሕ ዝዛዘም ኮይኖም ኣብ ጎኒ ደክላን ራይስን ኣብ ማእከል ሜዳ ጋንደርስን ክፃወት እዮም ሚካኤል መሪኖ ምስ ሪያል ሶሲዳድ ኣብ ውሽጢ 6 ዓመታት ዕውት ግዜ ብምሕላፍ ኮፓ ደርለይ ኮም ድማ 5 ግዜ ውድድር ቻምፒየንስ ሊግ ኤውሮፓ ተፃዊት እዮም ብተወሳኺ እዛ ካፋል ያ ቢሮ 224 ምስ እስጳኛን ሃገራዊት ጋንታ እንግሊዝ ረትዮም ዋንጫ ዩሮ 224 ክዕወቱ ከም ዝኽኣሉ ኣይርስዓን
ስኮት ምስጋር ክራማት ቻዓተ ማልታ ጥራህ ተሪፉ አብ ዘለ ግዜ ኒካስትል ዩናይትድ ንተኸልኸላይ ክለብ ቸልሲ ዲሳ ሲቲ ሎልዮ ከም ዘላ ተሓቢሮም ማግባይስ ኣብ ዲሳ ሲቲ ተገዳስነት ከም ዘለዋ ፀብፂባ ዘላ ጋዜጣ ኣትለቲክ ዝወድዑ 26 ዓመት ተፃዋታይ ዝሓለፈ ክራማትና ብሉ ዝተፀንበረ ኮይኑ ኣብ ናይ መጀመርታ ዓመቱ ከዓ ኣብ ኩሉ ውድድራት 44 ፆታት ኣካይድ እዩ። ይኹን እምበር ኣብ ካልኣይ ዓመት ግን ድሕሪ መጥባሕቲ ምግባሩ ንኩሉ ቅድመ ውድድራት ዓመት ስለዘይተሳተፈ ኣብ ኣፀጋሚ ኩነታት ጀሚርዎ እዩ። ክለብ ቸልሲ ኣብዚ ሰዓት እዚ ፈረንሳዊ ተፃዋታይ ኣብ መበገሲ ዝርዝር ምስ ናብ ካልእ ክሳገሩ ዝኽእሉ ክጥምቶም ትኽእል ተፃዋቲ ከም ዘይርከብ ይንገርም። ይኹን ግን ሩይ ኤድመንትራ ቀሪቡ ብሉዝ ኣብዚ ክራማት ልዕሊ 10 ተፃዋታ ፈሪማ ብምህላዋ ክሸጦ ክትፍትን ትኽእል እያ። ኣብ ካልእ ዜና ምስ ንሰጋገር ኣብ ዝሓለፈ ዓመት ካብ ብራዚላዊት ክለብ ኣትሌቲኮ ፓርናይስ ዝተሰጋገረ ቪቶር ሮኬ ምስ ሪያል ቤትስ ክፅምበር ምዃኑ ተፈሊጡ። ብራዚላዊ ኣጥቃዒ ካታላናዊት ክለብ ባርሴሎና ቪቶር ሮኬ ብልቓሕ ናብ ናይ ላሊጋ ክለብ ሪያል ቤትስ ክፅምበር ከም ዝቐረበ ስፖርታዊት ጋዜጣ ዘ ኣትሌቲክ ሓቢራ። እስጳኛዊት ክለብ ባርሴሎና ንዝተፃዋታይ ብናይ ሓደ ዓመት ውዕል ልቓሕ ንምፍራም ኣብ ዝርርብ ከም ዘላን ሪያል ቤትስ ድማ እንተዳደልያን ተወሳኺ ሓደ ዓመት ክተናውሕን ክትዕድግ ድማ ኣመራፂ ከም ዘለዋን ይግለጽም። እዚ ወዲ 19 ዓመታት ከዓ ዝሓለፈ ዓመት ካብ ብራዚላዊት ክለብ ኣትሌቲኮ ፓርናይስ ብ60 ሚሊዮን ዩሮም ብናይ ነዊሕ ግዜ ውዕልን ናብ ባርሴሎና ከምቲ ዝተፀንበረ ይርስዓን። እንግሊዛዊት ክለብ ኣስቶን ቪላን እንግሊዛዊ ኣጥቃዒ ራሂም ስተርሊን ንምስጋር ብዝምልከት ናብ ክለቡ ቸልሲ ሓሳብ ኣቕሪባ ከም ዘላ ተገሊጹም። ኣስቶን ቪላ ነቲ ኣብ ቸልሲ መጻኢ ከም ዘይብሉ ዝተነግሮ ሓድሽ ብድሆ ዝደሊ ዘሎ ራሂም ስተርሊን ንምግዛእ ዝርርብ ኣካይዳ ከም ዘላ ጸብጸባት ስፖርት ሓቢሮም። ስተርሊን ዝሓለፈ ፀወታ ኣንጻር ማንቸስተር ሲቲ ካብ ዘግልል እንድሓር ኣብ ልምድ ብዘይምስታፉ ዝመጽእ ዓርቢ ሞስኮት ምስጋር ቅድሚ ምዕፃው ካብ ስታንፎርድ ብሪጅ ክወፅእ ድሌት ከም ዘለዎ ይፍለጥም። እዚ ናይ ክንፊ ኣጥቃዒ ካብ ቪላ ተገዳስነት ዝረኺብሉ ኣብ ዘሎ እዋን እታ ክለብ እውን ካልእ ኣጥቃዒ ናብ ጋንታ ኡናይ ኤምሪክ ትውስኽ ተስፋ ኣለዋ። ኣብዚ ከዓ ኣስቶን ቪላ ኣብ ጉዳይ ደሞዝ መፍትሒ እንተደ ረኺባ ንውዕል ልቓሕ ድልውቲ ክትከውን ትኽእል እያ ዝብል ስምዒት ኣሎም። ዝፍለጥ ድሕሪ ምምጻእ ጃዋ ፍሌክስን ፔድሮ ኔቶን ካብ ቦቱ ዝወደቐ ስተርሊን ኣብ መደባት ኣሰልጣኒ ኢንዞ ማሬስካ ከምዚ የለም ዝተሓበሮ ምስታ ክለብ ፍታሕ ንምርካብ ድሉ ምዃኑ ብቋምነት ገሊጹ እዮም። እዚ ቅድሚ 2 ዓመት ብ47.5 ሚሊዮን ፓውንድ ናብ ቸልሲ ዝፀንበረ ጥቃዒ ብዛዕባ ኩሉ ዝኽእል ዕድላት ክሕብር ክደሊ ጸኒሕ እዮም። ከምዚ ዝከር ክለባት ቸልሲን ቪላን ኣብዚ ክራማት ብዛዕባ ምፍራም ስርዓት ተፃወቲ ርክብ ክገብራ ኣብዚ ፀንሓሉ። ኣብዚ ካብ ቪላ ኒያን ማትሰን ካብ ምዕራብ ለንደን፣ ቸልሲ ድማ ንኦመሪ ክሊማን ካብ ቪላ ፈሪሞኖን ከም ዘለዋ ይርስዓን። እዚ ከምዚ ኢሉ እንከሎ ስተርሊን 325,000 ፓውንድ ሰሙናዊ ደመዙ ዕንቅፋት ክኸውን ከም ዝኽእል ከዓ ፀብጻባት ይረዶም። ኣዳ ውሉዳት እስጳኛዊት ክለብ ሪያል ማድሪድ ቲፖት ኮርትዋ ናብ ሃገራዊት ጋንታ ይምለስ ነየ ክብል ሓቢሩ። ቤልጅማዊ ሓላ ውሉዳት ሪያል ማድሪድ ቲፖት ኮርትዋ ናብ ሃገራዊት ጋንታ ቤልጅም ክምለስ ከም ዘይደላ ማሕበራዊ መራኸቢታት ገጹ ፍሊጡ። እዚ ተጻዋታይ ምስ ዋና ሰልጣን ሃገራዊት ጋንታ ቤልጅም ዶሚኒኮ ቴደስኮብ ዘጋጥሞ ግጭት ካብታ ጋንታ ከም ዝወፀ ዝዝንጋዕ ኣይኮነን። ኣብዚ ሕጂ ዋን ቲፖት ኮርትዋ ሰልጣኒ ዶሚኒኮ ቴደስኮን ኣብ ስልጣን ክሳብ ዘሎም ናብ ሃገራዊት ጋንታ ክምለስ ከም ዘይደሊ ብወቅዒ ኣፍሊጡ ዘሎም። እቲ ሓላ ውሉዳት ኣብ መደሩ ድሕሪቲ ምስ ኣሰልጣኒ ዘጋጠመ ብጥንቃቐ ኣብ ግምት ብምእታው ናብ ሃገራዊት ጋንታ ክምለስ ድሉው ኣይኮንኩን ኢሉ። ናይ ከተማ ለንደን ክለብ ብሪንትፎርድን ተኸልኸላይ ሴብ ቫንደርበርግ ካብ ሊቨርፑል ክሳብ 25 ሚሊዮን ፓውንድ ዝግመት ውዕል ጌራ ፍሪማቶም። እዚ ወዲ 22 ዓመት ሆላንዳዊ ተፃዋታይ ንጀርመናዊት ክለብ ባየር ሌቨርኩሰን ሓዊሱ ካብ ካልኦት ብርክ ዝበላ ክለባት ተገዳስነት ድሕሪ ምንጻጉም ብናይ 5 ዓመት ውዕል ናብ ንህቢ ተፀንቢሩ ይርከብም።
ኣብቲ ዝተገብረ ስምምዕ ብሪንትፎርድ ናይ መጀመርታ 10 ሚልዮን ፓውንድ ክፍሊት ክትከፍልን ከላ ተወሳኺ ድማ 5 ሚልዮን ፓውንድ ገንዘብ ክተስዕብ እያ። ብተወሳኺ ሊቨርፑል ከዓ 17.5 ሚታት ሸጥካ ዝርከብ ኣታው ዝብል ዓንቀጽ ተሰማሚዓ ኣላ። ድሕሪ ዝውዕል ኣሰልጣን ብሪንትፎርድ ቶማስ ፍራንክ ዝተኸልኸላይ ንክለቦም ዓብዪ ፍራም ምዃኑ ገሊጹ። ንሱ ኣብ መግለፂኡ ሴብ ጽቡቕ ደረጃ ዘለዎ ናይ ማእከል ተኸልኸላይ ካብዘን ላዕሊ እውን ናይ ምዕባል ዓቕሚ ኣለዎ ክብል ወሲኹ ገሊጹ። ብዘካዚ እታ ኣሰልጣኒ ሴብ ብሉፅ ባህሪ ኣለዎ ምስታ ጉጅለ ጽቡቕ ጌይሩ ከም ዝሰማምዕን ንቕድሚት ክስጉም ከም ዝሕግዘናን ድማ ርግፀኛ ኢሎም። ከምዚ ዝከር ቫንደርበርግ ዝሓለፈ ዓመት ምስ ጀርመናዊት ክለብ ማይንስ ብልቓሕ ኣብ ቡንደስሊጋ ጀርመን 33 ፀወታታት ኣካይድ እዩ። እዚ ኣብ 2019 ካብ ሆላንዳዊት ክለብ ዝዋለ ናብ ሊቨርፑል ዝተፀንበረ ተፃዋታይ ኣብ ፕረስቶር ኖርዝ ኢንዱን ብልቓሕ ን18 ኣዋርሕ ኣሕሊፉ ከም ዝነበረ ኣይርሳዕን። ስዑዳዊት ክለብ ኣልሂላል ሓደ ካብ ወሰንቲ ተፃዋቲ ፕሪምየር ሊግ ዓዲ እንግሊዝ ዝነበረ ፖርቱጋላዊ ተፃዋታይ ጃ ካንሴሎ ንምፍራም ተሰማሚዖም። ናይ ስዑዲ ፕሮሊግ ክለብ ኣልሂላል ንፖርቱጋላዊ ተኸላኸላይ ጃ ካንሴሎ ንምፍራም ምስ ክለቡ ማንቸስተር ሲቲ ኣብ ስምምዕ በፂሓ ምህላዋ ፀብፀባት ገሊፆም። ኣብዚ ድማ ማንቸስተር ሲቲ ካብ ስዑዳዊት ክለብ ኣልሂላል 40 ሚልዮን ዩሮ ናይ መሰጋገሪ ሕሳብ ክትረክብ ከም ዝተሰማምዐት ፖርቱጋላዊት ጋዜጣ ቦላ ኣብ ዘውፅርቶ ፀብፀባ ኣመልኪታ። ብዘካዚ ጃ ካንሴሎ ኣብ ኣልሂላል ብጠቕላላ 70 ሚልዮን ዩሮ ናይ 3 ዓመት ውዕል ከም ዝኽፈል ከዓ ይግለጽም። ሓያል ናይ ፕሪምየር ሊግ ኣጥቃዒ መሓመድ ሳላሕ ካብ ሊቨርፑል እንተደኣ ወፂኡ ናበይ ክኸይድ ከም ዝደሊ ብንጹር ከም ዝገለጸ ተሓቢሮም። ግብፃዊ ኣጥቃዒ መሓመድ ሳላሕ ካብታ ክለብ እንተደኣ ወፂኡ ምስ መቐረቐንቲ ክለብ ሊቨርፑል ዝኾና ማንቸስተር ዩናይትድን ማንቸስተር ሲቲን ክፅምበር ከም ዘይደሊ ተገሊጹም። ብመሰረተ ጸብጻብ ጋዜጣ ዛ ኣትለቲክ መሓመድ ሳላሕ ካብ ሊቨርፑል ክወፅእ እንተደኣ ኮይኑም ናብ ለንደን ክኸይድ ከም ዝኽእል እያ ትገልጽም። እዚ ግብፃዊ ኣጥቃዒ ምስ ክለብ ሊቨርፑል ዝነበረ ውዕል ኣብ ምዝዛም ብምህላውን ዕድሚኡ ልዕሊ 30 ዓመት ብምዃኑን ከም ካልኦት ተፃወቲ ሓዱሽ ውዕል ክቐርበሉ ከም ዘይክእል ከም ዝተገልፀ ዝዝከር እዩ። ሊቨርፑል መሓመድ ሳላሕ ኣብ ቀጻሊ ክፀንሕ እንተዳ ወሲና ቅድሚ ውዕል ምንዋሕ ብቕዓት ናይ ዝተፃወታይ ክትግምግም ምዃና እውን ይግለጽ እዩ። ዙርዲ ላቪነር ሎም ሓምስ ብራብዓይ መድረኹ ቀፂሉ ኣብ ዝውዕለሉ ኤርትራዊ ተቐዳዳማይ ናሆም ዘርኣይ 21 ደረጃ ሒዙ ድሙቕ ውፅኢት ከመዝግቡን ከሎ ሓፈሻዊ ድምር ግዜ ከዓ ናብ 19 ደረጃ ደይቡ ምስ ቀዳሞት ዕስራ ብሉፃት ተቐዳድምቲ ተሰሪዑም። ኣብዛ 142 ኪሎ ሜትር ረሓቐ ሸፊና ኣብ ተሪር ዓቐብ ዝተዛዘመት መድረኽ እስጳኛዊ ተቐዳዳማይ ፓውሎ ቶረስ ንውድድሩ ብ4 ሰዓትን 2 ደቕን 6 ካልኦትን ብምዛም ተዓዋቲ መድረኽ ብጫ መለያካ ካብ ጆሴፍ ፕላክመርክ ምንጥላም ከሎም ሆላንዳዊ ተቐዳዳማይ ዳርን ቫን ደቦኩም ቤልጅማዊ ተቐዳዳማይ ጆርና ዊዳርካ ካልኣይን ሰለሳይን ደረጃ ሒዞም። ብዘካዚ ኣብ ዝውድድር ተፀሚዶም ዘለዉ ካልኦት ኤርትራውያን ተቐዳድምትካ ዓወት ኣማን መበል 84 ደረጃ ኣኽሊሉ ኣራፋይነ መበል 91 ያፌት ምልጎይታኻ መበል 94 ተርታ ሒዞም ዛዚሞም። ኣብ ቅድድም ብሽግለታ ከለና ኢጣልያዊ ተቐዳዳማይ ወዲ ጋንቱን ኤርትራዊ ተቐዳዳማይ ኣማኑኤል ገብረ እግዚኣብሄር ዮናታን ሚላን ተዓዋቲ ቀዳማይ መድረኽ ዙር ጀርመን ኮይኑ ናይ ግዜን ናይ ነጥብን ናይ መንእሰይን ፃዕዳ ማልያን ወኒኖም። ከምዚ ዝከር ዮናታን ሚላን ናይት ማሊ መኽፈቲ ዝነበረ ናይ ግዜ ውድድር ባዕሉ ተዓዊትሉ ከም ዝነበረ ኣይርስዓን። ኣብዛ ናይ ሎሚ መድረኽ ኤርትራዊ ተቐዳዳማይ ኣማኑኤል ገብረ እግዚኣብሄር ብዝሰርሖ ሓያል ፃዕሪ ሓዲማ ዝውዕለት ጉጅላ ኣብ ትሕቲ ቁፅፅር ዓባይ ጉጅለ ድሕሪ ምእታዎም ጆናታን ሚላን ኣብ መዛዘሚ ብዝተገብረ ቅፅበታዊ ውድድር ስዒሩ ብምዕዋቱ ኤማ ፃሙኡ ረኺቦም። ኣብዛ መድረኽ ኤርትራዊ ተቐዳዳማይ ዳዊት የማነ መበል 73 ተርታ ብዝሓዘሉ ኣማኑኤል ገብረ እግዚኣብሄር ድማ መበል 109 ተርታ ተሰሪዑ ሕንፃፅ ረጊፆም።
ዝኸበርኩም ተኸታተልትና ስለምክተልኩም እናምስግና ንሕጂ ዝበልናዮ መደብ ነዚ ይመስል ነይሩ ኣብ ዝመፅእ መደብ ብካልእ ክሳብ ንራኽብ ሰላም